ሰላምን ጥዕናን ንዓኹም ይኹን። ኣብ ዝተፈላለየ ኩርናዓት ዓለም ብምዃን መደባት ሲኔማ ሰመረ ትከታተሉ ዘለኹም ክቡራት ኣሕዋት፣ ከምቲ ልሙድ ንዓኹም ይበቅዕ ዝበልናዮ መደብ ሒዝና መጺና ኣለና። ናብ ሙሉእ ትሕዝትኡ የብለኩም። ዕዳጋ ሕምብርቲ። ጠለብ ሰባት ደረት የብሉን፣ ጸጋታት ዓለም ከኣ ድሩት እዩ ዝብል ጽሑፍ ኣብ ዓውዲ ስነ ቁጠባ ሰፊሩ ንረኽቦ። ብርግጽ ድሌታት ወዲ ሰብ ደረት የብሉን፣ ዝረኣዮን ዝሰምዖን ዋኒኑ ክገብሮ ይህቅን። ስለ ዝኾነ ነቲ ዝጎደሎ ክምልእ፣ ነቲ ዘይብሉ ድማ ክውንን ወትሩ ይጽዕር። ናይ ምውናን ድሌቱ ድማ ናይ መዓልታዊ ትርኢቱ ኮይኑ ብኽፉት ሸውሃት ይንቀሳቐስ። ሰባት ከም ባህሪ ተመላላእቲ ኮይንና ኢና ተፈጢርና። ገለ ሰሪሑ ንኻልኦት ኣገልግሎት ይቕርብ፣ ንሶም ብዝቐረብሉ ኸኣ ይግልገል። ህይወት ድማ ናይ እንካን ሃባን ኮይና ትቕጽል። ንሕና ንህቦም፣ ንሶም ይቕበሉና፣ ንሶም ይቕርቡልና፣ ንሕና ንቕበሎም። ንብረት ይሽየጥ፣ በቲ ሽያጡ ድማ የገድሱና ዝበልናዮም ነገራት ንዕድግ። ኣብ መዓልታዊ ህይወትና ዘገድሱና ነገራት ክንዕድግ፣ ናብ ዝሓሸ ዝበልናዮ ቦታ ክንንቀሳቐስ ንግደድ ኢና። ነገራት ኣብ ከባቢና ክንረኽቦም እናኸኣልና፣ ዝሓሸ ኣማራጺ ብምውሳድ ኣብ ከባቢና ናብ ዝርከቡ ዕዳጋታት ንግስግስ። ቀጻሊ ዘይኮነ ግን ቦታን መዓልትን ፈሊና እዩ። እቲ ምንታይ ናይ ዕዳጋ መዓልታት ዝተፈላለየ ስለ ዝኾነ። ከም ኣብነት መብዛሕትኡ ዕዳጋታት ኣስመራ ኣብ ቀዳም ክኸውን እንከሎ፣ ረቡዕ ናብ ጊንዳዕ ገጽካ እንተተንቀሳቒስካ ኣብኡ ዕሙር ዕዳጋ ይጸንሓካ። ዓርቢ ንዙረት ናብ ባጽዕ ዝወርድ ድማ ብተመሳሳሊ ዕሙር ዕዳጋ ይጸንሖ። ክቡራት ተኸታተልቲ፣ ናይ ሎሚ መደብና እምበኣር ናብቲ ውዕዉዕ ምዃኑ ዝንገረሉ ዕዳጋ ሕምብርቲ ኢና ኣተኩሮ ጌርና ከነውግዓኩም ሙሉእ ድልየትና። ህዝቢ ንምቕባል ሓዳስ መዓልቲ ተሸባሺቡ እዩ ዝሓድር። እዋኑ ደርሆ ዝንቅወሉን መዛሙር ጨራሩ ትሰምዓሉን እዩ። ድሕሪ ደርሆ ነቆ የለን ለይቲ ከም ዝተባህለ፣ ምድረ ሰማይ ወገግ ምስ በለ፣ እቶም ዘይህዉኻት ቆሪሶም፣ እቶም ክሰልጦም ዝደልዩ ድማ ከይቆረሱ ናብ ሓደ ኣንፈት ይውሕዙ። ካብ ዝተፈላለዩ ከባቢታት ዝተኣከቡ ሰባት፣ ብፍላይ ድማ ካብ ንኣሽቱ ዓድታት ዝነቐሉ፣ ብኹሉ ኣንፈት ኣብ ዕዳጋ ሕምብርቲ ይዓስሉ። እቲ መዓልቲ መዓልቲ ዕዳጋ ስለ ዝኾነ፣ ንሕምብርቲ ንምብጻሕ ዝኸይድ ኣቐዲሙ ዓርቢ ምዃኑ እንተዘይዘኪርዎ፣ ገና ኣብ ቅድሚት ኣብ ዝርከባ ገዛውቲ ሕምብርቲ ምስ ረገጸ፣ ገለ ነገር ክስወጦ ግድነት እዩ። ዕዳጋ ምዃኑ። ኣብዚ ህሞት ብእግርኻ እምበር ብመኪና ክትንቀሳቐስ ኣሸጋሪ እዩ። ንስራሕኻ እውን ኣሳልጦ ኣይህብን። ከባቢ ሕምብርቲ ልዕሊ ካልእ መዓልታት ኣብ ጽዑቕ ምንቅስቓስ እዩ ዝጸንሓካ። ዕዳጋ ምዃኑ ዘበስር ጽዑቕ ምንቅስቓስ። ኣብቲ ምንቅስቓስ ዝተፈላለዩ ትርኢታት ትዕዘብ። ከመይ ኢልካ ፍሽኽ ከም ዝበሃል ዘይፈልጥ፣ ድኳን ኣይኽፈት ከም ዝተባህለ፣ ሰብ ትካል ዓማዊሎም ንምቕባል ገጾም ሓጎስን ፍሽኽታን ዓሲልዎ ይጸንሓካ። ኣዴታት ዘቤታዊ ዋኒነን ኣሰላሲለን ናብ ዕዳጋ ገጸን ክህንደዳ ይሸባሸባ። ገሊኦም ብቕልጡፍ ኣሳጉማ ዓማዊሎም ንምእንጋድ ይግስግሱ። ኣቐዲሞም ኣብ ትካሎም ዝተረኽቡ ሸቃጦ ድማ ንብረታቶም ብሰሓቢ መልክዕ ኣዳልዮም ዓማዊል ይጽበዩ። ሸቐጥ ማለት ናይ ምቕሻሽ ቤት ትምህርቲ ስለ ዝኾነ፣ ምልከት ዘረባን ፍሕሹው ገጽን ዘይተዓደሎ ሸቃጣይ ንዕዳጋ ገጹ እንተዘይተቐልቀለ ይሕሾ። ምኽንያቱ ዓማዊል ነቲ ዝገዝእዎ ጥራይ ዘይኮኑ፣ ኣቀባብላ ሸቃጣይ እውን ስለ ዝርእዩ። ጸሓይ ጩራታታ ናብ ምድሪ ሰዲዳ ብድምቀታ ንወዲ ሰብ ባህታ ክትፈጥረሉ እንከላ፣ ከምቲ ዓርቢ ዓርቢ ዝደጋገም ካብ ዝተፈላለየ ከባቢ ዝመጹ ኣጋይሽ ንሕምብርቲ ዕምርቲ ይገብርዋ። ኣብ ውሽጣ ብዝዓሰሉ መንእሰያት ፉሕፉሕ ትብል። ኣብ መንገዲ ዝሳለያ ኣእጋር እንተርኢኻ ናይ ዓማዊል ምዃነን ፍሉጥ ይኸውን። በንጻሩ ህዉኽ ስጉምትታት እንተተዓዚብካ ድማ ናይ ሸቃጦ ኣእጋር ምዃነን ይስወጠካ። ዓማዊል ዘይከም ሸቃጦ ብተብተብ ዘይኮኑ፣ ኣዒንቶም ኣተኲሮም ንኹሉ ኣብቲ ቦታ ዘሎ ብህድኣት ይዕዘቡ። ዓሚል ኣብ ግዜኡ ንጉስ እዩ ከም ዝበሃል፣ ሸቃጦ ንብረቶም ሒዞም ደድሕሪኡ ክስዕቡ ተስተብህል። እቶም ዝጎዩ ብድፍኢት ስራሕ ክጎዩ እንከለዉ፣ ዓዳጎ ኸኣ ብወኒ ዙረቶም እናስተማቐሩ፣ ዝሓሸ ንብረት ብዝሓሸ ዋጋ ክሳብ ዝረኽቡ ብሰለይ ኣሳጉማ ይጓዓዙ። ሰባት ንዕለታዊ መግቦም ዝኾኖም ኣስቤዛታት ክገዝኡ ምስ ሸቃጦ ዋጋ ዕዳጋ ክገብሩ ትዕዘብ። ጉደለለይ እባ፣ ናይ መወዳእታ ክንደይ ትህበኒ? ኦሪጂናል እዩ፣ ናይ መወዳእታ ዋግኡ እዩ ዝብሉ ዘረባታት ኣብ እዝንኻ ክበጽሑ ግዜ ኣይወስዱን። ብዋጋ ዘይተሰማምዑ ዓዳጎ ንሸቃጣይ ሕቖኦም ሂቦም ናብ ካልእ ኣንፈት ገጾም ካብን ናብን ክብሉ ትዕዘብ። ጽንሕ ኢሎም ድማ ዝገዝእዎ ንብረት ኣብ ኢዶም ኣንጠልጢሎም ይጸንሑኻ። ብሓፈሻ ግን ኩነታት ዕዳጋ ሕምብርቲ ከመይ ምዃኑ ክንርኢ ኢና። ዕዳጋ ንምርኣዩ ደስ ዘብልን ብህዝቢ ድማ ዓለቕሊቑን እዩ ጸኒሑና። ህዝቢ ኣብ ምግዛእ ጠለ በጊዕ ነይሩ። ኣቦታት ኣብ ዕዳጋ ወሪዶም ዝደለይዎ ነገራት ከቋምቱ፣ ሸቀጥቲ ድማ ከም ንህቢ ክዓስልዎም ተዓዚብና። ንዓ ኣብዚ ኣላትካ፣ ዓምና እዚኣ ትሕሸካ ዝብሉ ዘረባታት ድምጺ ጠለ በጊዕን ተደማሚሩ ኣብ ጥቓኻ ኮይኑ ዝዛረብ ሰብ ከም ዘይትሰምዖ ኢኻ ትኸውን። ካብ ዕዳጋ ጥሪት ወጺእኻ ምስ እትጓዓዝ፣ ካብቲ ዝጸንሐ ሃዋሁ ናብ ዝሓሸን ህድኣት ዘለዎን ቦታ ኢኻ ተምርሕ፣ ናብ እንዳ ክዳውንትን ሃለኽቲ ነገራትን። ጸኒሕካ ድማ ናብ እኩባት ሰባት ዘለዎ ቦታ ትጽንበር። ንኽሽየጡ ዝቀራረቡ መሳርሒ ሙዚቃ ዝፍንውዎ ደርፍታት ካብቲ ኣቓልቦኻ ዝስሕብ ትርኢታት እዩ። ኮታስ ብኹሉ መዳዩ ዕሙር ዕዳጋ እዩ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም፣ በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ክቡራት ተኸታተልትና፣ ከም ወትሩ ሱታፌኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና እሞ፣ ከይተሰከፍኩም ሓብሩና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና፣ ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ፣ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።